እቲ በደለኛ መን እዩ ዝፈርዶ? ኣነ ድየ ንስኺ መልስ እንዶ። ንዓኻ ብምሉኦም እቶም ኣነ ኣዝየ ዘድንቖም ሰባት ኣብ ስነ ጥበብ ናይ ኤርትራ ዘለዉ እዮም ንጉስ ፈረጅ ዝብሉኻ ሓቢቢ። ድሕሪ መድረኽ ኮንካ በጃኻ እዚኣ በጃኻ ትሰምዓ ኣለካ ያሲን፣ ትማሊ ዝሓለፈካ ካብ ፈረጅ ጥዑም። ዳርጋ ልዕሊ 3 ዓመት ምስኣቶም ሰሪሕና። ኣዱሊስ ባንድ ዝበሃል ካብ ምምስራቱስ ኣብኡ ነይሩ እዩ ፈረጅ ገለ ዝብል ሰሚዐ። ምምስራት ናይ ኣዱሊስ ባንድ ብዝተፈላለየ ነገራት እዩ ነይሩ። ኣብቲ ግዜ እቲ ብጀካ እቲ ናይ ድራማ ገለ ዝዓሚቕና ንዕልለሉ እዚ ኣዝዩ ንፉዕ ደራፋይ እዩ ኢሎምኒ ንዓይ ሓቢቢ። ተፈጥሮ ዝተዓደለኒ ገለ ነገር ኣሎ። ፍቕሪ ነይሩና ካብ መጠን ንላዕሊ። ከመይ እዮም ስድራ ቤት ዓቢኻ፣ ንእስነት፣ እቲ ገዛውቲ፣ ቤት ትምህርቲ፣ ገለ እሱታት እስከ ዕልለና ሓቢቢ።